ሕጂ ሓደ ነገር ክነግረኩም ዝደሊ መጀመርታ፣ የሱስ ክርስቶስ ኣብ ቀዳማይ መጻኢ ማለት ክመጽእ ከሎ ናብ መሬት ሓደ ዕላማ ነይርዎ፣ ንዓና ንምድሓን፣ ንዓና ቀደም ርሑቓት ዝነበርና፣ ቀደም ዘይንፋለጥ ወይ ካብቲ ህላውነት እግዚኣብሔር ርሒቕና ዝነበርና ከቕርበና፣ ካብታ መንግስቱ ወፂና፣ ከምቲ ኣዳም ካብታ መንግስቲ ዝወፀ መጀመርታ ርሒቕና ዝነበርናስ ናብታ መንግስቱ ንክመልሰና ዕላማ ነይርዎ ማለት እዩ። ክንደይ ግዜ ፈቲኑ፣ ብነቢያት ብገለ ፈቲኑ፣ ግን ኡልቲመትሊ እቲ ዋጋ ክንከፍሎ ስለ ደይንኽእል ንሕና፣ እቲ ዋጋ ናብ መምለሲ፣ ክርስቶስ ግድን ክመጽእ ነይርዎ ማለት እዩ። እቲ ዋጋ ክኸፍለልና። ሕጂ ክልተ መገዲ ፕላን ነይርዎ ማለት እዩ፣ ኣነ ዝተረዳእክዎ። እቲ ሓደ፣ እቲ ንሕና ክንከፍሎ ዘይንኽእል ዋጋ ንክኸፍለልና ማለት እዩ። ፍጹም ሰብ፣ ፍጹም ኣምላኽ ኮይኑ ብዛ ምድሪ መጺኡ፣ ኣብ መስቀል ግድን ክመውት ነይርዎ፣ ኣብ መስቀል ግድን ህይወቱ ክሕልፍ ነይርዎ፣ ሓጢኣትና ክወስዶ መታን፣ ያ፣ ካብ ሓጢኣት ከርሕቐና መታን፣ ናጻ ክገብረና፣ ሓድሽ ሰብ ክገብረና መታን፣ ከምዚ ብዚ ቃል ዘንበብናዮ ማለት እዩ። እቲ ካልኣይ መገዲ ከኣኒ፣ እቲ ዋጋ ምስ ከፈሎ ናብታ መንግስቲ ምስ ኣእተወና ከኣኒ፣ እታ መንግስቲ ኣምላኽ ከመይ ከም ዝኾነትካ ከርእየና ነይርዎ ማለት እዩ። ከመይ እያ ትመስል? ሶ፣ 30ን ገለን ዓመት ኣብ ምድሪ ዝነበረሉስ፣ እቲ ቀንዲ እቲ ትምህርቲ ነይሩ፣ እቲ ናይ ትምህርቲ ግዜ፣ እቶም ሃዋርያት ዝመረጸሉ፣ እቶም ደቀ መዛሙርቲ ማለት እዩ፣ ኮንስታንትሊ ዝምህሮም ዝነበረ፣ ናይ ከረን ስብከት፣ ከረን ደይቡ ዝምህሮም ዝነበረ፣ እታ መንግስቲ ኣምላኽ ከመይ ትመስል ንኸረድኦም እዩ ማለት እዩ። ምኽንያቱ ሓድሽ ሰብ ምስ ለበስና፣ እቲ ሲቲዝንሽፕ፣ እቲ ዜግነት ምስ ሃበና፣ ንኣብነት ሕጂ ኣብዚ ዓዲ ብሪቲሽ ምስ ገበርካ፣ ክትገብር ከለኻ እፍትኑኻ መጀመርታ ናይዚ ዓዲ ታሪኽ፣ ናይዚ ዓዲ ኣካይዳ፣ ካልቸር፣ ባህሊ ናይዚ ዓዲ ክትፈልጦ ኢሎም እፍትኑኻ። ድሓር ከኣኒ እንግሊሽ ቋንቋኦም ከኣኒ ትረዳእ ትኽእል ዶ ገለ ፍትኑኻ ማለት እዩ። In the same way፣ እቲ መንግስቲ ኣምላኽ ከኣ ናቱ ቋንቋ ኣለዎ፣ ናቱ ኣዘራርባ፣ ናቱ ዓይነት ኣካይዳ ኣለዎ ማለት እዩ። ስለዚ የሱስ ክርስቶስ ከኣ ነዚ ነገር እዚ ከርእየና ነይርዎ ማለት እዩ። ከም ዜጋታት መንግስቲ ኣምላኽሲ እንታይ ዓይነት ኣዘራርባ ንዛረብ፣ ከመይ ዓይነት ሓሳብ ክንሓስብ ኣለና፣ ከመይ ዓይነት ኣካይዳ ክህልወና ኣለዎ ክነግረና ነይርዎ ማለት እዩ፣ ክምህረና ነይርዎ። ስለዚ ድማ እዩ እዚ ኩሉ ዓመታት ኣብ ምድሪ ዝተቐመጠ እምበር፣ ክመውት ጥራይ ተዝኸውን ነበረስ ኣቐዲሙ ከም ገብሮ ምበልኮነ። ግን ኩሉ ግዜ ብምስላ እናገበረ ድዩ፣ ኣብነት እናምፀአ ድዩ፣ ባዕሉ እናገበረ ከዓኒ ኤግዛምፕል እናኾነ ምሂርና ማለት እዩ፣ ነጊርና። ስለዚ ህይወት ሂብና ጥራይ ደይኮነ ወይ ናብታ መንግስቲ ኣቕሪብና ጥራይ ደይኮነስ መንነት ተቐይሮ፣ ናይዛ ዓለም መንነት ዝነበረና ናይ መንግስቲ ኣምላኽ፣ ናይታ ሰማያዊት መንግስቲ መንነት ሂብና፣ ውሉድ ኣምላኽ ገይርና ማለት እዩ። ኣንነትናስ ቀይርዎ። ስለዚ እታ መንግስቲ ርእየና ኣሎ። እንደገና ከዓኒ እቲ ቋንቋ ናይታ መንግስቲ። ሶ ኣብዛ ዓዲ ብሪቲሽ ክትገብር ከለኻ ምስ እቲ ቋንቋ ትረዳእ ክብለኩም ጸኒሐ። ቋንቋ ትረዳእ ትኽእል ዲኻ ኣይትኽእልን ኢኻ ዝፍትኑኻ እዮም። ትምሃር ኣለካ፣ ፈተናኻ ኣሎ። ከምኡ ድማ እታ መንግስቲ ኣምላኽ ቋንቋ ናይታ ናይ የሱስ ክርስቶስ ቋንቋ ናይ እግዚኣብሔር ከመይ ዓይነት ቋንቋ ምዃኑ እውን ከረዳእና ነይርዎ ማለት እዩ። ምኽንያቱ የሱስ ክርስቶስ ምስ መጸ እንታይ ኢሉ፣ "ቦታ ኣዳልወልኩም ኣለኹ" ኢሎም ምስኡ ከይድ ከሎ፣ ክዓርግ ከሎ፣ ምስ ተመልሰ፣ ኣብታ መንግስትስ ከምዚ ሓድሽ ኣይኮነን፣ ኣይሕድሰናን እዩ ማለት እዩ። እቲ ኢልናስ ከም ኣብ ገዛና ዝነበርና ኢና ንኾን ማለት እዩ። ኦኬ። ኣብ ኤፌሶን 4:22 እንታይ ይብል? "ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም፣ በቲ ናይ ኣእምሮኹም መንፈስ ክትሕደሱ እሞ፣ ነቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ" ይብለና። ሕጂ ኣብዚ ክልተ ነገር ሃይላይት ክገብር ደልየ ኣለኹ። ክልተ ቃላት ኣብዚ ዘለዋ። ቀንጢጥኩምን ልበሱ። እዘን ኣንደርላይን ገይረለን ዘለኹ። In English ድማ is these ones here, throw off and, yeah, I think it's this one here, renew. Okay. ሕጂ ከምዚ ክንሪኦ ጽናሕና፣ እቲ መንነት ሂብና ኣሎ፣ ናብታ መንግስቲ ኣቕሪብና ኣሎ፣ እቲ ኩሉ ዘድልየና ኣዳልየልና ኣሎ ማለት እዩ። ሕጂ ናብታ መንግስቲ ንኽንኣቱ ግና፣ መዓልቲ መዓልቲ ክንለብሶ ግና ናትና ሓላፍነት እዩ ማለት እዩ። እቲ ሓድሽ ሰብ ኢሉ እንታይ ኢሉ? እቲ ናይ ቀደም እተመላለስኩም ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም ኢልና። ሶ ናትና ሪስፖንሲቢሊቲ፣ እቲ ናይ ቀደም መንገድና፣ እቲ ናይ ቀደም ባህርና፣ እቲ ናይ ቀደም ወልፊ ድዩ ነርና፣ ሕማቕ ባህሪ ድዩ ነርና፣ ናይ ዓለም ዝነበረ ናይ መንግስቲ ኣምላኽ ናይ ኣምላኻዊ ዘይኮነ ካባና ከነልዕሎ ሲ ናትና ሪስፖንሲቢሊቲ ማለት እዩ። ናብ ኣምላኽ ክንከይድ ኩሉ ግዜ ደግፈኒ ክንብሎ ድዩ፣ ብዲስፕሊን ኮይና ብጾምን ጸሎትን ድዩ ካብቲ ናይ ቀደም መገድና ሲ፣ ምክንያቱ ኢየሱስ ክርስቶስ ኦልሬዲ ኩሉ ዘድልየናስ ኣቕሪብልና ኣሎ ማለት እዩ። ሕጂ እቲ ናትና ሪስፖንሲቢሊቲ ግን ክንቅበሎ ክንወስዶ ግን ናትና ሓላፍነት እዩ ማለት እዩ። ምክንያቱ ኣምላኽ ኩሉ ብሓይሊ ኣይግበሮ የብለካን እዩ። እንደገና ከዓኒ ከምዚ ቆልዓ ክዳኑ ትገብረሉ ገለ ኣይገብረልካን እዩ። እንታይ የብለካ? ኣዳልየልካ ኣለኹ እሞ ንዓ ቅረበኒ ይብለካ እሞ እድግፈካ ከዓ ንዑ ክትገብሮ ማለት እዩ። ስለዚ እቲ ናይ ቀደም ባህርና፣ እቲ ናይ ቀደም ኣካይዳና ክንገድፎ ሓላፍነት፣ እዚ ሓላፍነት ኣለና ማለት እዩ። መዓልቲ መዓልቲ every day we wake up ክንትስእ ከለና ንእግዚኣብሔር ክንዝክሮ፣ ክንትስእ ከለና ኩሉ ግዜ ቀዳምነት ክንወስ ናትና ሓላፍነት እዩ ማለት እዩ። ተኻሊእትኻ ልበሱ። ሶ ነዚ ሕማቕ ባህሪ እዩ፣ ነዚ ሕማቕ ኣካይዳ ገዲፍና ኸዓ ነቲ ናይ ኣምላኻዊ ዝኾነ ባህሪ፣ ነቲ ናይ ኣምላኻዊ ዝኾነ ኣካይዳ ክንለብሶ ከዓኒ እዚ ሓላፍነት ኣለና ማለት እዩ። እንደገና ክደግመ ኣምላኽ ከምዚ ብሓይሊ ኣይጎተካን እዩ። ኣለኹ ብለካ፣ ክድግፈካ የብለካ፣ ግን ክትስጉም ኣለካ ማለት እዩ። ሓንቲ ስጉሚት፣ ሓንቲ ስጉም መጽእ እሱ ኸዓ ስሕበካ። ስለዚ ኣምላኽ ናትካ ምብጋስ የድልዮ እዩ። ስኻ ትብገስ እሞ ኣምላኽ ንህለኹ I'm available ትብሎ እሞ ንዓ ኢሉ ስሕበካ ማለት እዩ ስኻ። ስለዚ እዚ ሓላፍነት እዚ ኣለና ነፍሲ ወከፍና። እቲ ናይ ቀደም ኣካይዳና ገና ኣብ ዓለም ከለና ወይ ሕማቕ ኣካይዳ ዝነበረና፣ ዓለማዊ ኣካይዳ ዝነበረና ገዲፍና እቲ ኣምላኻዊ ኣካይዳ። ብእንግሊሽ እዞም ክሰብኩ ከለዉ እንታይ ይብሉ? መንግስቲ ኣምላኽ ክገልፅዋ ከለውስ the upside down kingdom ይብልዎ። ማለት ኣንጻር እዛ ዓለም ትኸይድ። ሶ ዓለም ናብዚ እንተላሲ ወይ ናብዚ ትኸይድ እንተላስ እታ መንግስቲ ኣምላኽ ካብ እዚ ኣንጻር ትኸይድ ማለት እዩ። ሕጂ ንኣብነት ኣብዛ ዓለማዊ ኣዘራርባስ ነቲ ትፈትዎ ጥራይ ትፈትዎ፣ ነቲ ዝጸላእካ ኸዓ ትጸልኦ ማለት እዩ። ከምኡ ዓይነት ኣካይዳ ኣሎ። መንግስቲ ኣምላኽ ተኸይድና ግን ንኹሉ ሰብ ኣፍቅር እዩ ዝብለካ። ከምቲ ክርስቶስ ፍቕሪ ዝኾነ ብጻይካ ከም ነፍስኻ ኣፍቅሮ። ጸላእትናስ መን ከም ዝኾኑስ ንፈሊጥና ጽቡቅ ጌርና ማለት እዩ። ስጋን ደምን ከም ዘይኮነ። ስለዚ እቲ ኣካይዳ መንግስቲ ኣምላኽ is the opposite of ናይዛ ዓለም ኣካይዳ። ስለዚ ክርዳእና ኣለዎ ኣየናይ እዩ እቲ ኣካይዳ መንግስቲ ኣምላኽ፣ ኣየናይ እዩ እቲ ቋንቋ ናይታ መንግስቲ ኣምላኽ፣ ኣየናይ እዩ እቲ ኣካይዳ ኢልና ሲ ክንምርምርን ድድሕሪኡ ክንስዕብን ናትና ሓላፍነት እዩ ማለት እዩ። ብሓይሊ ዝግደደናስ የለን። ኩሉ እቲ ዘድልየና ኣቬይለብል ኣሎ፣ ብጥቓና ኣሎ፣ ኣብ ኢድና ኣሎ። ቃል ኣምላኽ ኣሎ ምሳና፣ ሓይሊ ኣምላኽ መንፈስ ቅዱስ ብዓብዩ ምሳና ኣሎ ዝሕግዘናን ዝድግፈናን። ግና ንጎ ተሲእናስ ህይወትናን ኩለንትናና ንእግዚኣብሔር ክንህቦ ከነፍቀሮ ከምቲ ዝብሎ ብምሉእ ልብኻ፣ ብምሉእ ነፍስኻ፣ ብኩለንትናኻ ኣፍቅሮ፣ ንእግዚኣብሔር ኣምላኽካ ኣፍቅሮ ዝብሎ ንዑ ክንገብርስ ናትና ሓላፍነት እዩ። That's why ኣብዚ ተቐንጢጥልኩም እዩ፣ ኣልቢስኩም እዩ ኣይኮነን ዝብል ዘሎ። ቀንጢጥኩም ልበሱ ይብለና ኣሎ። ናይ ቀደም ገዲፍኩም እቲ ሓድሽ ድማ ልበስዎ ተዋሂብኩም ኣሎ ማለት እዩ። ከም ዜጋታት መንግስቲ ኣምላኽ፣ by the way፣ ኩላትና ዜጋታት መንግስቲ ኣምላኽ ኢና። ከምቲ ድበልኮ ጎይታ ምስ ተቐበልካ እቲ ዜግነት ባዕሉ ሂብካ ማለት እዩ፣ for free። ኣብዛ ዓዲ እኮ ፈተና ትገብር ኣለካ፣ ገለገለ ትከፍል ኣለካ፣ ሽሓት ገለ። እዚ ግን ብነፃ ተዋሂብና። ኦኬ፣ ከም ዜጋታት መንነትካ ክትፈልጥ ኣለካ። ሕጂ ኣብ ዓድና እንታይ፣ ኣብ ሓበሻ ዋና ማለት እንታይ፣ ከመይ ጌርና ሓደ ሰብ ንፈልጦስ፣ ወዲ መን ኢኻ ትብሎ ሓደ ሰብ ትፈልጦ ደሊኻ። ሕጂ ንዓይ ወዲ መን ኢኻ ብሉኒ እንድሕር ደይፈልጡኒ ኮይኖም፣ ንባባ እንድሕር ደይፈልጥዎ ኮይኖም ካ ንሱ ኸ ወዲ መን ይብሉና። ሕጂ መንነት ኣብ ኤርትራ ኤኒዌይስ መንነትናስ ብስድራና ወይ በቦና እዩ ንፍለጥ ማለት እዩ። It's the same ኣብዛ መንግስቲ ኣምላኽካ መንነትና ምፍላጥ ማለት ኣቦና ምፍላጥ ማለት እዩ። መን እዩ ኣቦና? መን ፈጢርና? That's why ቅድም ክንምሃር ከለና ኣብዚ ናይ መንእሰያት ስኸም ኢሎም ምሂሮምና ማለት እዩ። ኣብዛ ዓለም እዚኣ ብዙሕ ኮንፊውዥን ዘሎስ ፈጣሪኦም ስለ ደይፈልጡ እዩ። መን ፈጢርካ እንድሕር ደይትፈልጥ ኮንካ ካበይ መጺኻን ናበይ ትኸይድ ኣለኻን ኣይትፈልጥን ኢኻ፣ መንነትካ ኣይትፈልጥን ኢኻ ማለት እዩ። That's why ብዙሕ ኮንፊውዥን ዘሎ። ኣነ ከምዚ ኣነ ከምዚ ድብሉ ዘለዉ it's because ኣቦኦም ስለ ደይፈለጡ፣ ስለ ደይተራኸቡ ምስቲ ፈጣሪኦም፣ ምስ ኣቦኦም ስለ ደይተራኸቡ እዩ ማለት እዩ። ስለዚ ንሕና ኣቦና እንተፈሊጥናዮ፣ ኣምላኽና እንተፈሊጥናዮ፣ ጎይታና እንተፈሊጥናዮ ድማ መንነትና ንፈልጥ ንሕና ማለት እዩ። ምኽንያቱ ካብኡ ስለ ዝመጻና፣ እንታይ ኢለ መጽሓፍ ቅዱስ፣ በቲ ሓደ ኣዳም ሓጢኣት መጺኡ፣ ብክርስቶስ የሱስ ግና ህይወት። So we are born again ንብል፣ ምሽ ዳግም ተወለድና ኢና ንብል። ብመን? ብክርስቶስ የሱስ። ስለዚ ንየሱስ ክርስቶስ ተፈሊጥናዮ፣ ንሕና ድማ ኣነ መን ምዃነይ ድማ ክፈልጥ እየ ማለት እዩ። ኣነ መን ምዃነይ ተፈሊጠ ኸኣ፣ ብድሕሪኡ ዝመጽእ ስልጣነይ ድማ ክርድኣኒ ይኽእል እዩ። መሰለይ እውን ይርድኣኒ ማለት እዩ። ኣብታ መንግስቲ እቲኣስ እንታይ ዓይነት መንነተይ እንድሕር ፈሊጠ፣ ወዲ መን ምዃነይ እንድሕር ፈሊጠስ፣ መሰለይ እውን ይርድኣኒ ማለት እዩ። ከምዚ ንኣብነት እንድሕር ናይ ስድራኻ፣ ንኣብነት ሓደ መዓልቲ ኣባ ክምህረና ከሎ እንታይ ኢልናስ፣ እቲ ናተይ ዘበለሲ ደቀይ ስለ ዝኾንኩም፣ ንስኹም ኢኹም ትወርስዎ። ካልእ ሰብ ጋሻ መጺኡ ናትካ ክወርስ ኣይብለና እዩ ማለት እዩ። ውሉድ ስለ ዘይኮነ። እንደገና the same way ድማ፣ ኣምላኽና ኣቦና መን ከም ዝኾነ ብሓቂ እንተፈሊጥና፣ ከምዚ ኣምላኽ እዩ ጥራይ ዘይኮነሲ፣ እቲ ሓይሉ፣ እቲ ዕቤቱ፣ እቲ ክብሩ እንድሕር ፈሊጥና ናይ ብሓቂ እንታይ ዓይነት መሰል ኣለና፣ እንታይ ዓይነት ስልጣን ኣለና፣ እንታይ ዓይነት ሓይሊ ምሳና ከም ዘሎ፣ ውሽጥና ከም ዘሎ ብመንፈስ ቅዱስ ሲ ናይ ብሓቂ ርዳእና ማለት እዩ። ስለዚ እዘን ክልተ ቅድም ኣቦና ምፍላጥ፣ መን እዩ ኣቦና፣ ከመይ ዓይነት ኣምላኽ እዩ፣ እንታይ ይፈቱ፣ እንታይ ይጸልእ፣ ከመይ ዓይነት ኣካይዳ ኣለዎ፣ ከመይ ዓይነት ኣተሓሳስባ ኣለዎ፣ እዚ እንድሕር ናይ ብሓቂ ፈሊጥናዮ፣ ኣነ ድማ መን ምዃነይ ክፈልጥ እኽእል ማለት እዩ። ድሕሪኡ መሰለይ ወይ ስልጣነይ ናይ ብሓቂ ይርድኣኒ፣ ይፈልጥ ጥራይ ዘይኮነስ ይርድኣኒ፣ ክጥቀመሉን ብኡ ክንቀሳቐስ እውን ይኽእል ማለት እዩ። ኦኬ። እታ ሳልሰይቲ ከዓኒ ሓላፍነትና ርዳእና ሽዑ ማለት እዩ። ሶ ኣነ መን ምዃነይ መሰለይ ስልጣነይ ወይ መሰለይ እንድሕር ፈሊጠ ኣለኹ፣ እንደገና ንኣምላኸይ ነቦይ ብምፍላጥ ድማ እንታይ ዓይነት ሓላፍነት ከም ዘለኒ ክርዳእኒ ይቐልል ማለት እዩ። ከመይ ዓይነት ኣካይዳ ክህልወኒ ኣለዎ? ኣብ ቅድሚ ሰብ ወይ ኣብ ቅድሚ ህዝቢ ኣምላኽ ደው ክብል ከለኹስ ከመይ ዓይነት ኣካይዳ ወይ ከመይ ዓይነት ኣዘራርባ ወይ እንታይ ዓይነት ስራሕ ክሰርሕ ዘለኒ ክንፈልጥ ብጣዕሚ ቀሊል ማለት እዩ። ምኽንያቱ ዋላ እንድሕር ዘይተረዳእና ወይ እንድሕር ዘይፈለጥናስ ንመን ከም ንሓትት ከማን ንፈልጥ ማለት እዩ። I don't know what to do, I don't know እንታይ ክገብር ከም ዘለኒ ወይ ሓላፍነተይ ኣይፈልጥን እንድሕር ትብል ኮንካስ ከይድካ ትሓቶ፣ ስለምንታይ ፈጢርካኒ፣ እንታይ እዩ ዕላማይ ትብሎ ማለት እዩ። ኦኬ፣ ገለ ገለ ሓላፍነት ዘለና ክንሓልፎ ኢና ማለት እዩ። ቀዳማይ ነገር ከም ዜጋ መንግስቲ ኣምላኽ ኣተሓሳስባና ክልወጥ ኣለዎ። ጀኔት ክትነግረና ጸኒሓ፣ "Be renewed in the way you thinking" ትብለና ጸኒሓ ብሮሜ 12 ዘሎ። እግዚኣብሔር ክዛረብ ከሎስ ሓሳባተይሲ ከም ሓሳባትኩም ኣይኮነን ይብል። ሶ እንታይ ይሓስብ፣ እንታይ ዓይነት ሓሳብ ይሓስብ እንተፈሊጥና፣ ከምኡ ድማ ንሕና ምስቲ ናይ እግዚኣብሔር ሓሳብ ከነመዓራርዮ ንኽእል ኢና ማለት እዩ ሓሳባትና። ኣብ ክንዲ ኣነ ከም ዝደለየ፣ ኣነ ከም ዝደለየ ገለ ደይኮነሲ፣ ኣምላኽ እንታይ ይደሊ ካባይ፣ ኣምላኽ እንታይ ይሓስብ ብኣይ እንድሕር ኢልናስ፣ ከምቲ ኣምላኽ ንሓስቦ ሓሳባትና ድማ ምስኡ ከነመዓራርዮ ወይ ኣላይን ክንገብሮ ንኽእል ኢና ማለት እዩ። በዚ መገዲ እዚ ኸዓ ኣካይዳና ኸዓ ክልወጥ ኣለዎ ማለት እዩ። ሓንቲ ወይ ዝረኣናያ ቃል እንታይ ትብል ነይራ? "ተሓድሽ ሰብ ልበሱ።" ስለዚ ኣካይዳኻ እውን ሓደ ዓይነት ክኸውን ኣይክእልን እዩ ማለት እዩ። ከምቲ ናይ ዓለም ኣካይዳ ዘሎ ሓደ ክኸውን ኣይክእልን እዩ። ምኽንያቱ እቲ ዜግነትካ ወይ እቲ መንነትካ ተለዊጡ እዩ ማለት እዩ። ከምዚ ኣብ ኣስመራ ከለና ዝነበሮ ናብራን ወይ ዝነበረ ኣካይዳን ኣብዚ ዓዲ ዘለናዮን በበይኑ እዩ መቸም። ዋላ እቲ ቋንቋ ንባዕሉ ከማን እዩ ተቐይሩ፣ እቲ ኣተሓሳስባ እውን ይቕየር እዩ። ስለዚ ኣብታ መንግስቲ ኣምላኽ ዜግነት ካብ ተቐበልና፣ ናቱ ኣካይዳ፣ ናቱ ዓይነት ምንቅስቓስ እውን ክህልወና ኣለዎ። በካይዳና ሲ ከለልዩና ኣለዎ ማለት እዩ። ከምኡ ኢላቶ ምስ ንጴጥሮስ፣ "ንስኻስ ምስኡ ትኸይድ ነርካ ክመስለኒ" ኢላቶ። ሕጂ እቲ ዕላማ፣ እታ መንግስቲ ኣምላኽ ገና ንጽበ ኣለና፣ ምሽ የሱስ ክርስቶስ ክመጸና፣ ግን ናታ ኣይደንቲቲ፣ ናታ ሲቲዘንሺፕ ወይ ዜግነት ካብ ተቐበልና፣ ገና ክሳዕ ንጽበሲ ኣብዛ ምድሪ ክንነብር ኣለና ማለት እዩ። ድሓር ከመይ ኢልኩም ምስ መጸ ክርስቶስ ትራንዚሽን ጥራይ ካብዚኣ ጂኦግራፊክ ሊስት ቦታ ጥራይ ንቕይር ኣለና። እቲ ኣካይዳ ኣይሕደሰናን እዩ፣ እቲ ናብራኡ ኣይሕደሰን። እቲ ሓድሽ ነገር ኩሉ ግዜ እግዚኣብሔር ጥራይ ኩሉ ግዜ ድሕደስ፣ ኩሉ ግዜ ሓደ ደይኮን ማለት እዩ። ኩሉ ግዜ እንዳዓበየ እንዳኸበረ ዝኸይድ እግዚኣብሔር ጥራይ ዋው እናበልና ንኸይድ እምበር፣ እታ መንግስቲ ኣብዚ ከለና ክንነብራ ክንጅመር ኣለና ማለት እዩ። ኣካይዳና ኩሉስ ሰብ ክርእየና ከሎስ፣ ዋው፣ እዚስ ዜጋታ መንግስቲ እዩ ክብለና ማለት እዩ። ክንመዓራረ ምስዚ ዓለም ኣካይዳሲ ክንመዓራረ የብልናን። We have to stand out። እንታይ ኢሉ እታ ዓንቲ ወይ ድሓር ክንሪኦ ኢና ጽንሕልና፣ ብርሃን ዓለም ይኾን ክብለና ከሎስ፣ እታ ብርሃን ኣበይ ክትከውን ኣለዋ ኢልና ኣሎ። ኣብ ከረን ኣብ ላዕሊ ክትድይብ ኣለዋ። So it has to stand out። ከምዚ እዘን ልቺ ንሪአን ዘለናስ ኣብ ላዕሊ ኣለዋ ምሽ፣ ኩላትና ንሪአን ኣለና ማለት እዩ። ከምኡ ኣብዛ ዓለም ዘለዉ ወይ ኣብ ጸልማት ዘለዉ ክርእዩናስ ክኽእሉ ኣለዎም። እታ መንግስቲ ኣምላኽ ከመይ ትመስልሲ ብኣና ክርእይዋ ኣለዎም ማለት እዩ። በካይዳና ክንዲ ምስኦም ብለን ንገብር፣ ከምዚ ምስኦም ሓደ ኮይና ንኸይድ ዘይኮነስ፣ we have to stand out, we have to go the opposite way። ኣንጻሩ ክንከይድ ኣለና ማለት እዩ። ከምቲ እታ መንግስቲ ኣምላኽ ኣንጻር እታ መንግስቲ ዓለም ዝኾነት ማለት እዩ። ጠባይ ወይ ኣቲቲዩድ ናትና እውን ክልወጥ ኣለዎ። By the way፣ ጠባይና ወይ ኣቲቲዩድ ናትና ብጣዕሚ ንእግዚኣብሔር የገድሶ እዩ። ዳዊት እንታይ ኢሉስ፣ ናብ ቤተ ኣምላኽ ንኺድ ምስ በሉንስ ተሓጎስኩ ኢሉ። ብምኻዱስ ተሓጒሱ ወይ ናብ ቤተ ኣምላኽ እንዳተሓጎሰ ኸይዱ ማለት እዩ። ሓንሳ ሓንሳ ንሕና እንታይ ንገብር? ማይ ይሃርም እሞ፣ "ኣኽ፣ ሎማዓንትስ ደሓን፣ ኔክስት ዊክ ወላ ኸይድ።" ወይ ከይንጽሊ ኣብ ናይ ግሊ ግዜና፣ ናይ ጸሎት ግዜና ድማ፣ "ደሓን፣ ደሓር ይጸሊ ግዜ ኣለኒ" ንብል። ቁሩብ ደኺመ ኣለኹ። ደሓር ይመጽእ እቲ ግዜ ኸኣ እሞ፣ "ሕጅስ ደኺመ፣ ደሓን ወላ 2 ደቂቕ ክጽሊ እሞ ክኸይድ እየ።" It's good፣ ግን እቲ እንታይ ድብል ኣለኹ፣ ከመይ ጌርካ ንኣምላኽ ኣፕሮች ክትገብሮ ከለኻ ሲ እንታይ ዓይነት ኣፕሮች ኣለካ? ሓደ ፕሮፌት ኤማኑኤል ዝበሃል ሓደ መዓልቲ ክሰብኽ ሰምዖ ነይረ ሲ እንታይ ኢሉ? እቶም ኣወዳት ሰብኡት ኩዕሶ ክትርእዩ ከለኹም፣ ጋንታኹም ጎል ከተእቱ ከላስ ከመይ ትሕጎሱ ኢልዎም። ክትጽልዩ ከለኹም ከ ከመይ ዓይነት፣ ከምዚ ኩሉ ግዜ "ሎማዓንቲ ጸሎት ኣሎ ናይ ቸርች፣ ከምዚ ፕሮግራም ኣሎ፣ እንታይ ማለት" ገለ ንብል ማለት እዩ። ከምቲ ጋንታኹም ከተእቱ ከላ ትሕጎስዎ ደይኮነ ከማንሲ ልዕሊኡ ንኣምላኽ፣ ናብ ቤት ኣምላኽ ክትከዱ ድዩ፣ ክትጽልዩ ከለኹም ድዩ፣ ንኣምላኽ ክትቀርቦ ወይ ክትዛረብዎ፣ ክትጽልዩ፣ ቃል ኣምላኽ ክተንብቡ እቲ ግዜ ክኣክል ከሎሲ ካብኡ ንላዕሊ ክንሕጎስ ኣለና ማለት እዩ። ጠባይናስ የገድሶ እዩ ንኣምላኽ። እቲ ዝህብሲ እንታይ ኢሉ? ሕጉስ ክኸውን ኣለዎ ክህብ ከሎ። እቲ ከገልግል ከሎ፣ እቲ ኣገልጋሊ ብትግሃት የገልግል ይብለና። ስለዚ ከምዚ ጊፍት ክህቦ ከሎ ንሓደ ሰብ ካገለ ተይለስ ከመይ ይስምዓኩም እብል፣ ወይ ንዓኹም እንታይ ኢለኩም ማለት እዩ። ሓደ ዓቢ ወላ ጽቡቕ ጊፍት ሒዘስ፣ "እንካ ውሰዶ" ተዝብለኩም ከመይ ተሰምዓኩም? ፈተኹሞ ነርኩም? ሓራይኩም ተሓጒስኩም ተቐበልኩሞ? ወይስ ካልእ ሓሳብ ምኣተወኩም? እንታይ ደኣ ከም ኣይፈተወን ድዩ ራኸበኒ? ኣይደልን ድዩ ራኸበኒ ጊፍት ትብል ማለት እዩ። ስለዚ ኣምላኽ እውን ከምኡ ይሓስብ እዩ። እስከ ከመይ ዓይነት ኣካይዳ ኣለዎ ናባይ ክመጽእ ከሎስ እከታተለካ ማለት እዩ። ተሓጒሱ ድዩ ናባይ ዝመጽእ ዘሎ ወላስ ከምዚ ተገዲዱ እዩ? ሓንሳ ሓንሳ ከምዚ ተገዲድና ንኣምላኽ ከምዚ ብሓይሊ ንዑ ድብለና ዘሎ ሲ፣ ናብ ጸሎት ንኸይድ ወይ ቃል ኣምላኽ ነንብብ ከለና ማለት እዩ። ስለዚ ከመይ ጌርና እንታይ ዓይነት ጠባይ ወይ እንታይ ዓይነት ኣቲቲዩድ ኣለና ናብ ኣምላኽ ክንቀርቦ ከለና ናይ ብሓቂ ንኣምላኽ የገድሶ እዩ። ስለዚ ነብስና ንመርምር ኩሉ ግዜ ማለት እዩ። ክንጽሊ ከለና ተሓጒስና፣ "ኦ፣ ሕጂ ኸ ናይ ጸሎት ግዜ ኣኺሉ" ኢልና ተሓጒስና ክንከይድ፣ ወይ "ሕጂ ኸ ቃል ኣምላኽ ከንብብ እየ፣ እስከ እንታይ ይብለኒ ኣሎ ኣምላኽ? ኦ፣ ቸርች ኸ ኣለኒ ሕጂ።" ብግብርኻ እውን ተርእዮ ማለት እዩ። ንኣብነት ኣብ ግዜና ምምጻእ ኣብ ጸሎት፣ "ዋ፣ ጸሎትካ ከርክብ ኣለኒ" ኢልና ክንጎይ ማለት እዩ። ደሓን መዝሙር ርክበ፣ ደሓን ቃል ኣምላኽ ርክበ ደይኮነ፣ መንፈስ ቅዱስ ኣብዚ ኣብታ ሰዓት ንጅምረላ ሰዓት 3 ክመጽእ ከሎ፣ ክጅምር ከሎ ኣብዚኣ ኮይኑ ይጽበየና ማለት እዩ። ሕጂ ኸ መን እዩ ድመጽእ? እስከ መን እዩ፣ ከመይ ዓይነት ኣቲቲዩድ ኣለዎም ክመጹ ከለዉ ኢሉ ጽበየና ማለት እዩ። ስለዚ ክንጎይ ኣለና ናብ ኣምላኽ ሲ። ከምዚ ሓንቲ ኣብነት ክበኩም፣ እቶም ደቂ ደለኩም ንኣሽቱ ቆልዑ ዘለኩም ማለት እዩ። ስራሕ ጸኒሕኩም ወይ ደገ ጸኒሕኩም ክትኣትዉ ከለኹም ሲ ደቅኹም ከመይ ይቕበሉኹም፣ ከመይ ይጎዮም ሓቕፍኩም ማለት እዩ። ከምኡ ንኣምላኽ ክንከዶ ከለና እውን ዳጎየና ክንመጾ ኣለና ማለት እዩ። ስርዓት ናይታ መንግስቲ ኸ ክንሕሉ ኣለና ማለት እዩ። እዚ እውን ሓላፍነት ናትና እዩ። ከምቲ ኣንተ ወይ ድበልክዎ ዜጋታት ወይ እቲ ኣካይዳ ናይታ መንግስቲ ተፈሊጥናዮ፣ ከም ድላይካ ምኻድ የለን ኣብታ መንግስቲ ኣምላኽ። ከም ድላይ ኣነስ ኖ ናተይ ነገር ገብር፣ ጸጋ ተዋሂቡኒ ገለ ዝበሃል ነገር የለን። ናቱ ስርዓት ናይ ኣምላኽ ዝበሎ ትእዛዛት ኣሎ መጽሓፍ ቅዱስ ማለት እዩ። ከም ድላይ ምባል ነገር የለን። ነዚ ነገር እዚ ክንሕልዎ እውን ኣለና ማለት እዩ። እቲ ጸጋ ዝወሃበና ከመይ ጌርና ነዚ ስርዓት ናይታ መንግስቲ ኣምላኽ ክንሕልዎ ከም ዘለና ከይብርትዓና ወይ ከይከብደና ጸጋ ይወሃበና እምበር፣ ከም ድላይና ክንከውን፣ ከምዚ ኣነ ነጻ እየ፣ ሓራ እየ ገለ ደይኮነሲ፣ ኖ፣ ኖ፣ ፍቓድካ ንእግዚኣብሔር ክትግዝኦ ኣለካ። ስለዚ፣ ናብታ መንግስቲ ከእትዋና ከሎስ ዓንተ ወይ እንታይ ኣለኩም? ከምቲ ንፈልጦ ማለት እዩ፣ ብነጻ ሂብና ምሽ? ማለት ፍሪ ጊፍት። ፍሪ ጊፍት ኮይኑ ግን፣ ዋጋ የተኸፍለሉ ማለት ኣይኮነን። ዋጋ ተኸፊሉሉ እዩ። ዋጋ ከፊሉ እዩ ሂብና ንዓና ማለት እዩ። ስለዚ ከነኽብሮ ኣለና። ክርዳእናስ ኣለዎ ማለት እዩ። ሓደ ሰብ፣ ሓንቲ ሰዓት ጊፍት ተሂበዮ ንሮብስ፣ ንዑ ፍሪ እየ፣ ንዑ ናጻ እያ፣ ብናጻ ሂበ ኣለኹ። ኣነ ግን ዋጋ ከፊለላ እየ ማለት እዩ። ገንዘብ ከፊለላ እየ ነታ ጊፍት፣ ነታ ህያብ። ስለዚ እዚ ተቐቢልና ዘለና ህይወት፣ እዚ ተቐቢልና ዘለና ሓድሽ መንነት ወይ ዜግነት ሲ ንዓና እዩ ብነጻ ተቐቢልናዮ እምበር፣ ህይወት ተኸፊሉሉ እዩ ማለት እዩ። ደም ናይ የሱስ ክርስቶስ ተኸፊሉሉ እዩ። ዋጋስ ተኸፊሉሉ እዩ። እዚ ክርዳእና ኣለዎ ማለት እዩ። Because sometimes እንታይ ኣለና ኣባና ኣብ ሰባት ማለት እዩ፣ ሓደ ነገር እንድሕር ነጻ ኮይኑ ወይ ንብረት ብነጻ እንድሕር ተዋሂብናስ፣ ሸለልትነት ነርኢ ኢና። እንድሕር ተሴራስ፣ "ኣይ፣ ደሓን እየ ደይ፣ ኣይከፈልኩላን" ንብል። ወይ እንድሕር ጠፊኣ፣ "It's okay፣ ደይ ብነጻ ተዋሂባ፣ ጊፍት እያ ነይራ እኳ፣ it's okay።" ተኸፊልናሉ ግን ከመይ ንከናኸኖ ነቲ ነገር እቲ? ባዕልና ንፈልጥ ማለት እዩ። ስለዚ፣ ነጻ እዩ ኢልካስ ከም ድሌትካ ምኻድ የለን። ዋጋስ ተኸፊሉሉ እዩ። ተኸፊሉ ጥራይ ደይኮነሲ ስርዓት እውን ኣለዎ ማለት እዩ። ኣካይዳስ ከምዚ ዓይነት ትኽ ዝበለት ኣካይዳ ተቐጣ መገዲ ዝበላ ኣላ። ስለዚ ከም ድላይ ክገብር እየ ምባል ነገር የለን ማለት እዩ። Okay. Can you press next? Okay, so ካልኣይ እውን፣ መጽሓፍ ቅዱስ እንታይ ይብለና? "ጨው እዛ ምድሪ ኢኹም፣ ብርሃን እዛ ዓለም ኢኹም" ይብለና ማለት እዩ። እዚ እውን ሓደ ካብቲ ሓላፍነት እዩ ማለት እዩ። ሕጂ ጨው እንተሪእናዮ፣ ኣፕሊኬሽን ናይ ጨው ኣብዚ ጽሒፈ ኣሎ ከማን፣ መመቀሪ ንጥቀመሉ ኢና። ጸብሒ ክንሰርሕ ከለና፣ ምግቢ ክንሰርሕ ከለና፣ also ከምኡ ድማ ነገራት ወይ ንመግቢ ድዩ ወይ ሕጂ እኳ ብዙሕ ኣይኮነን፣ ግን ኣብቲ ቅድም፣ ፍሪጅ ቅድሚ ምስራሑ ምጅማሩ፣ ነዊሕ ዕድመ ወይ ንነዊሕ ግዜ ንምዕቃብ መግብታት ድዩ ይጥቀምሉ ነይሮም ማለት እዩ። Preservation, they was using it for preservation ወይ ንነዊሕ ግዜ ንኽጸንሕ መታን። ሕጂ ኸማነይ ከምዚ፣ እዚ ድኳን ንዓሳ ገለ ተሪኹሞ ኣብቲ በረድ ጨው ይሕውሱሉ እዮም። ነቲ በረድ ሲ ቀልጢፉ ከይመክኽ ክገብሮ እዩ። ስለዚ ከምኡ ድማ እንታይ ሕጂ ጨው እዛ ምድሪ ኢኹም ክብለና ከሎ፣ ቀዳማይ ነገር መቐረት ኣብ ከባቢና መቐረት ንውስኽ። መቐረት ክብል ከሎ ከምቲ ዓንተ ወይ ዝገለጽክዎ እታ መንግስቲ ኣምላኽ ከመይ ከም ዝኾነት እቲ መቐረታ፣ እቲ ጽቡቕ ነገር፣ እቲ ፍቕሪ፣ እቲ ሰላም፣ እቲ ለውሃት ዝብል ዘሎ፣ ንውስኽ ማለት እቲ ከባቢና። ምናልባት ኣብ ጸልማት ዘለዉ ሰባት ድዮም ወይ መቐረት ዝሰኣኑ ሰብ ተለውሲ ካባና ክወስዱ ይኽእሉ እዮም ማለት እዩ። ካባና ሲ እቲ ናይ ኣምላኽ ሰናይ ነገር ክቕበሉ ይኽእሉ እዮም ማለት እዩ። እንደገና preservation ኢሎ ዘሎ ነዊሕ ግዜ ምጽናሕ ኢሎ ዘሎ ከዓኒ፣ ኣብዚ ቄናንን ጥዋይን ወለዶ እቲ ናይ ኣምላኽ ሰናይ ነገር ክንዕቅብ እውን ሓላፍነት ኣለና። ከዚ ዓለም እዚኣ ንሪኣ ኣለና ናበይ ይኸዱ ኣለዉ ማለት እዩ። እንታይ ዓይነት ትምህርትታት የእትዉ ኣለዉ፣ እንታይ ዓይነት ነገራት ወላ ኣብ ቤተ ክርስቲያን ከማንስ ንሪኦ ኣለና ማለት እዩ። እቲ ቃል ኣምላኽ ከመይ ትዊስት ትገብሮ ኣለዉ፣ እቲ ቃል ኣምላኽ ከመይ ይቀያይርዎ ኣለዉ ማለት እዩ። ንሪኦ ኣለና። I think ንዓናስ ሓድሽ ኣይኮነን። ስለዚ እቲ ሰናይ ነገር ናይ ኣምላኽ ሰናይ ነገር ሲ ክንዕቅቦ እውን ናትና ሓላፍነት እዩ ማለት እዩ። ተዘይኮነ ክጠፍእ እዩ ከሎ። ስለዚ ኣጽኒዕና ክንሕዞ ኣለና። ኣብ ፊልጲ 2 ካብ 14 ክሳብ 16 ከንብበኒ። ንኸንቱ ከም ዘይጎየኹ ወይስ ንኸንቱ ከም ዘይጸዓርኩ፣ ነቲ ቃል ህይወት ሒዝኩም በቲ መዓልቲ ክርስቶስ ንትምክሕተይ ምእንቲ ክትኮኑ፣ ኣብ ማእከል እቲ ቄናን ጠዋይን ወለዶ እዚ መንቅብ ዘይብሎም ግሩሃት፣ ሕፍቲ ዘይብሎም ውሉድ ኣምላኽ ኮይንኩም፣ ከም ብርሃናት ኣብ ዓለም እተብርሁ ምእንቲ ክትኮኑ፣ ንኹሉ ብዘይ ምጉርምራም ብዘይ ውልውልን ግበርዎ። እንታይ ኢሉ? ነቲ ቃል ህይወት ሒዝኩም። ሕጂ እዚ እቲ መገዲ ማለት እዩ። ከመይ ጌርና ነቲ ሰናይ ነገር ንሕዞ? ወል ቃል ኣምላኽ ኣጽኒዕና ክንሕዞ ኣለና ማለት እዩ። እቲ ሓቂ እንታይ ከም ዝኾነ ክንፈልጥ ኣለና። ሓደ ናይ ሓሶት ትምህርቲ ወይ ሓሶት ጀነራሊ ወላ ንሓደ ሓሶት እንድሕር ክስዕሮ ደሊኻ ብሓቂ ኢኻ ትስዕሮ። ምስኡ ስኢልካ ኣይትበኣስን ኢኻ። ጅስት ሓቂ እዚኣ እያ። That's it። ሕጂ ኩላትና ነቲ ሓቂ ነቲ ቃል ኣምላኽ እንድሕር ሒዝናዮ፣ እንድሕር ኣጽኒዕና ሒዝናዮ፣ then ነቲ ሓሶት ክንስዕሮ ንኽእል ኢና ማለት እዩ። ሓደ ሓዊ እንታይ ኢልና ክንዲስካስ ክንገብር ከለና ብዛዕባ ትንቢት ገለሲ፣ ሕጂ ሓደ ሰብ ጌጋ ትንቢት ወይ ሓሳዊ ነቢ ንበሎ። We were talking about ሓሳዊ ነቢን ሓሳዊ መምህርን። ሕጂ ሓደ ሓሳዊ ነቢ ከም ዘትኮን ኢኻ እንተ ኢልካ ብሓሶት እንድሕር ተነቢልካስ፣ ተዘይጋጢሙ ትምርምሮ ምሽ ኣይጋጠመን። ኦኬ፣ እሞ እዚ ሓሳዊ ነቢ ኢልካ ክትከይድ ትኽእል ኢኻ ወላ ሓንቲ። ሓደ መምህር ግና ናይ ሓሶት ትምህርቲ እንድሕር ምሂርካ ኢኻ እንድሕር ተቐቢልካዮ፣ ኣብ ኣእምሮኻ ይጸንሕ ማለት እዩ። ወላ ኣረኣእያኻ ኣተሓሳስባኻስ ይልውጦ። ስለዚ ብጣዕሚ ክንጥንቀቐሉ ዘለና እዚ ማለት እዩ። ናይ ሓሶት ትምህርቲ እቲ ሓቅስ ክንፈልጦ ኣለና ኣብ ልብና። ሶ ሓደ ሰብ እዚ እኮ ከምዚ ኢሉ ሓሶት ክነግረና ከሎ፣ ኖ ኖ፣ መጽሓፍ ቅዱስ ቃል ኣምላኽ ከምዚ እዩ ድብል ኢልና ክንስዕሮ ንኽእል ኢና ማለት እዩ። ስለዚ እንታይ ኢሉ? ነቲ ቃል ህይወት ሒዝኩም፣ ኣጽኒዕኩም ሒዝኩም እብል ኣብቲ ናይ ሓድሽ ትርጉም መስለኒ። ከም ብርሃናት ዓለም እተብርሁ ምእንቲ ክትኮኑ፣ ንኹሉ ብዘይ ምጉርምራምን ብዘይ ምውልዋልን። ሶ ክንጽዕረሉ እውን ኣለና ማለት እዩ። ከይሰልችወና ኩሉ ግዜ እቲ ቃል ኣምላኽ ክንፈልጦ ክንጽዕር ኣለና። እቲ ሓቂ ግድን ኣብ ውሽጥና፣ ዳዊት እንታይ ኢሉ? ንዓኻ ንኸይብድልሲ ቃላትካ ኣብ ልበይ ዓቆርኩ ኢሎ። እቲ ቃል ኣምላኽ ኣብ ልብና ክዓቁር ኣለዎ፣ ክንፈልጦ እውን ኣለና ማለት እዩ። ክንምርምሮ እውን ኣለና። እንታይ እዩ ዝብል? ከመይ ገይረ ኣፕላይ ገብሮ? ሶ ሓሶት ትምህርቲ ክመጽእ ከሎ ቀልጢፍካ ትነጽጎ ማለት እዩ። እታ ናይ መወዳእታ ክብላ ዝደለኹ ከዓኒ፣ ከም ዜጋታት መንግስቲ ኣምላኽ ኣሕሊፍና ናይ ምርኣይ ዓቕሚ ክህልወና ኣለዎ ማለት እዩ። እዚ ማለት ኣብ ቅድሜኻ ዘሎ ኣነ ሕጂ እዚ ጥራይ ደይኮነሲ ሓሊፈ ነዚ ክርኢ ኣለኒ ማለት እዩ። እንታይ ኣሎ ብድሕሪ ነገራት? ሓደ ሰብ ስኢሉ ካብ ዜሮ መጺኡ እንድሕር ሓሪቑ መጸካ ኣሎስ፣ ስለምንታይ እዚ ወዲ ሓሪቑ ምሳይ ኢልካ ትበኣስ ዘይኮነ፣ ብድሕሪኡ እንታይ ከም ዘሎ ክርዳእካ ኣሎ ማለት እዩ። ኣሕሊፍካ ክትርኢ ኣለካ። ወይ እዘን ጥቕስታት ክንሪአን እንዲና። ንኣብነት ጴጥሮስ ሕጂ ካብታ መርከብ ምስ ወረደ ልዕሊ ማያት ክኸይድ ምስ ጀመረሲ መዓስ እዩ ክጥሕል ጀሚሩ? ክንዲ ናብቲ ዕላምኡ ወይ ናብቲ ክርስቶስ ክንዲ ምጥማትሲ ከባቢኡ ክርኢ ጀሚሩ ማለት እዩ። ስለዚ ነገራት ኣሕሊፍና፣ ሕጂ ንኣብነት እዛ ቴሌፎንሲ ከምዚኣ ገይረ እንድሕር ሒዝያስ እንታይ ትኾን ኣላ ንዓይ ይመስለኩም? ከም ዓባይ ኮይና ትረኣየኒ ኣላ። ኣብዚኣ ከምዚኣ ኢለ ተሸፊናስ በቃ ንዓ ጥራይ ይርኢ ኣለኹ። እዚ ፊኒስትራ ሜቢ ይረኣይ ኣሎ፣ ሜቢ እዚ ማዕጾ ወይ እዚ ስፒከር ይረኣይ ኣሎ፣ ካልእ ግን ወላ ሓንቲ ተሸፊና ኣለኹ። ሶ ነገራት ወይ ናይዛ ዓለም ነገራት ወይ ሽግር ተመጺና ድዩ ወይ ዝኾነ መሰናኸል ክመጽእ ከሎ ክንዱ ኣዕቢና እንተርኢናዮ፣ ንዑ ጥራይ እንድሕር ንጥምት ኣለናሲ ንሽፍን ኣለና፣ ዓይንና ንዕውር ኣለና ባዕልና ማለት እዩ። ዓይንና ንዕምት ኣለና ባዕልና ማለት እዩ። ስለዚ እንታይ ክንገብር ኣለና? እንታይ ኩሉ ግዜ እንታይ ይገብር ኣሎ ወይ እንታይ ይሓስብ? ዝኾነ ሽግር ክጋጥመኩም ከሎ ወይ ዝኾነ መሰናኸላት ድዩ፣ ሃርድሺፕ ዝበሃል ማለት እዩ። ቅድም ተስተንትን፣ ዕቤት ኣምላኽ ተስተንትን። ንኣምላኽካ ፍለጦ ምስ ንብል ነርና፣ ኣምላኽካ ትፈልጦ፣ ኦኬ፣ ኣምላኽ፣ ክብሪ ኣምላኽ ክንዲ ምንታይ ይኸውን? ሓይሊ ኣምላኽ ከመይ እዩ? ኢልካ ክብሪ ኣምላኽ ተስተንትን እሞ ተምልኽ፣ ናብ ኣምልኾ ትኣቱ ወላ፣ ድሓር ናብቲ ነገር ትምለስ ሽዑ። ኣየናይ ዓቢ ትብል? ሽግረይ ዶ ይዓቢ ወላስ እግዚኣብሔር? ተስተንትን ከለኻሲ፣ ዋው፣ ክብሩ ንዘለኣለም እንዳዓበየ ዝኸይድ፣ እንዳተሓደሰ ዝኸይድ ዓብዪ ኣምላኽ። እዚ ኩሉ ንሪኦ ዘለና ዓለም፣ ከዋኽብቲ፣ ወርሒ፣ ፀሓይ ገለስ ኣብ ሽዱሽተ መዓልትስ ብቓሉ ይኹን ኢሉ ዝፈጠረስ እዚኣ ነገር እዚኣ ክትከብደኒ ትብል ማለት እዩ ሽዑ። So you change your perspective፣ እቲ ኣጠማምታኻሲ ትልውጥ ማለት እዩ። ከመይ ገይረ ክሪኦ ኣለኒ ኩነታት ትብል። ሓደ ኣብነት ክበኩም ኣብ ማቴዎስ ምዕራፍ 4 ፍቕዲ 19 ዘሎ እንታይ ኢሉ? እዚ ኢየሱስ ክርስቶስ ማለት እዩ ናብ ንጴጥሮስን ንሓዉ እንድርያስን ክጽውዖም ከሎ እዩ እዚ። ኢየሱስ እውን ኣነ ድማ ገፈፍቲ ሰብ ክገብረኩም እየ፣ ንዑ ሰዓቡኒ ይበሎም። ሕጂ ኣብዚ ክጽውዕ፣ መጀመርታ ክጽውዖም ከሎ እዩ ከምዚ ኢልዎም። እንታይ ከም ዝኾኑ ሲ እሶም ኣይፈልጡን፣ እሶም ገፈፍቲ ዓሳ ጥራይ እዮም ነይሮም፣ በቃ ኣብኣ ሰርሑ ነይሮም፣ ናብሮም ኣብኣ ነይራ። የሱስ ግን እንታይ ንዖም ምስ ጠመተ ሲ እቲ ደሓር ዝገብሮ ሃዋርያት ኮይኖም ዝሰርሕዎ ዘለዉ ስራሕ ገፈፍቲ ሰብ ገይሩ ርእይዎ ማለት እዩ። ኪኖ እቲ ዘለዎ ስራሕ ወይ እቲ ዘለዎ ኩነታት ድሓር እውን ጴጥሮስ ሓጢኣተኛ እኳ ኣነ ካባይ ርሓቕ ኢልዎ ምሽ? የሱስ ግን ንዑ ኣይኮነን ርእዩ። ንዑ ናብ ጴጥሮስ ናብ እንድርያስ ምስ ጠመተ ሲ እዚኦም ገፈፍቲ ሰብ ክኾኑ እዮም ኢሉስ ኣሕሊፉ ርእዩ ማለት እዩ። ድሓር ዝኸውን ነገር። ከምኡ ኣብ ቀዳማይ ነገስት እውን ድሓን ከይድኩም ኣንብብዎ ግዜ ክሕሉ መታን፣ ናይታ መበለት ሰበይቲ ክልተ ደቂ ኣብ ዕዳ ዝኣተዉ ንኤልሳዕ ክትመጽእ ከላ፣ መጽያ ሲ ከምዚ ዕዳ ኣትየ እሞ ሓግዘኒ ምስ በለቶስ፣ "እንታይ ኣለኪ? እንታይ ሓግዘኪ? እንታይ ኣለኪ?" ኢልዋ። ሕጂ እሳ እታ ዘላታ ነገር ሲ ንዒቓታ፣ ሸለል ኢላታ ማለት እዩ። ኣነስ ወላ ሓንቲ እዚኣ ናይ ዘይቲ ጥራይ ኣላትኒ ኢላቶ። ግን እሳ ግን እንታይ ከም ዝገበረስ ንፈልጦ ኢና ኩላትና ማለት እዩ። ክንደይ ዕስሮ ክንደይ መጋብያ ከም ዝመልአት ንፈልጥ ኢና። ስለዚ እቲ ዘለና ስፔሻሊ እውን መንእሰያት ከዓኒ፣ ኣነስ ብዙሕ ይብል፣ ኣነስ ብዙሕ ክገብር ኣይክእልን እየ ዘይኮነ፣ ከምዚ ጴጥሮስን እንድርያስን ንዑ ሰዓቡኒ ኢሎም። ሕጂ ናቶም ክእለት ወይ ናቶም ሓይሊ ኣይሓተትን። ሰብ ክትገፍፍ ትኽእል ዲኻ? ሶ ሰዓብኒ ኣይበሎን። እንታይ ራስ ሰዓበኒ እሞ ኣነ ክገብረካ እየ ኢልዎ። ስለዚ ኣብ ናትና ሓይሊ ወይ ናትና ክእለት ዘይኮነ ክንርኢ ዘለና፣ ጥራይ ኣቬይለብል ንኸውን ምሽ፣ ድሓር እቲ እግዚኣብሔር ዝገብሮ ክንርኢ ኢና ማለት እዩ። ንሕና ጥራይ ኣብ እግዚኣብሔር ኣቬይለብል ንኾን፣ ንሕና ንቐርብ፣ ኣብታ ቦታና ንርከብ። እቲ ካልእ እቲ ዘለኒ ሲ ኣምላኽ ከዕብዮ ከፍርዮ ይኽእል እዩ ኢልናስ ክንኣምን ክንርኢ ኣለና ማለት እዩ። ኪኖቲ ዘለናዮ ኩነታት ሓሊፍና ክንርኢ ኣለና ማለት እዩ። ካብዚኣስ ናፍቲኣስ ከንጥረኒ ይኽእል እዩ ወይ ከብጽሓኒ ይኽእል እዩ ክንብል ኣለና እምበር፣ ኣብዚኣ ኮይነስ እዚኣ ፑልፒት ከልኪላትኒ ኢለ ጠጠው ክብል የብለይን ማለት እዩ። እዚኣ ከይከልከለትንስ ወላ በዚኣስ ክሕልፈኒ እውን ይኽእል እዩ ኢልና ኣሕሊፍናስ ኣብቲ ደስቲኔሽን ክንርኢ ኣለና ማለት እዩ። ሕጂ ሓንቲ ኣብነት ክበኩም እየ፣ ቅድሚ ምውዳእ ማለት እዩ። ገሊኹም እኳ ነጊረኩም ነይረ ኣብ ዝሓለፈ ኮንፈረንስ ዝነበረ። እዚኣ ስእሊ እዚኣ ገሊኹም ዝዘክርዋ ኢኹም። ሕጂ ነዚ ስእሊ ምስ ረኣኹም ሲ እንታይ ትሓስቡ ትኾኑ? እንታይ ማለት እዩ እዚ ቆልዓ ክትብሉኒ ኢኹም። ገረብ ትርእዩ ኣለኹም፣ ሳዕሪ ትርእዩ ኣለኹም፣ ዕንጨይቲ ትርእዩ ኣለኹም። ሕጂ ንሕና most of the time ኣጠማምታና ኣብዚኣ ጠጠው ዝብል። ገረብ ርኢ ኣለኹ፣ maybe በዚ ገለ ፀሓይ ትበርቕ ኣላ፣ ኣእማን ነድሪ ዘለኹ፣ ቤት መሬት ኣሎ፣ ሳዕርታት ኣሎ ንብል። እቲ ኣምላኽ ኣባና ደልይዎ ዘለዎ ዓይነት ኣጠማምታ ግን ነዚ ክትርኢ ከለኻስ፣ ኦ፣ በዚስ ጣውላ ክሰርሕ ትኽእል ኢኻ ትብል፣ ወይ በዚስ ዝኾነ ጠረጴዛ ክሰርሕ እኽእል እየ፣ ወይ ገዛ እውን ክሰርሕ እኽእል እየ ኢልካሲ ክንዲ ገረብ ትርኢስ ህድሞ ትርኢ ወላ ንበሎ። ክንዲ ገረብ ትርኢስ ጣውላ ትርኢ፣ ወይ ገዛ ትርኢ፣ ወይ ዝኾነ ብዕንጨይቲ ዝተሰርሐ ነገር ትርኢ ማለት እዩ። እምኒ ክትርኢ ከለኻስ ገዛ ትርኢ ማለት እዩ። እዚ እምኒ እዩ ዘይኮነስ፣ ኦኬ፣ ገዛ ክሰርሓሉ እኽእል እየ ትብል ማለት እዩ። እዚ ዓይነት ኣጠማምታስ ኣባና ክህሉ ኣለዎ ማለት እዩ፣ ከም ዜጋታት መንግስቲ ኣምላኽ። ስለዚ መንነትናስ ክርዳእና ኣለዎ፣ ናይ ብሓቂ ክንፈልጦ ኣለና። ከም ዝበልኮ መንነትና ክንፈልጥ ኣቦና መን ከም ዝኾነ፣ እቲ ፈጣሪና መን ከም ዝኾነ እውን እዚ ምፍላጥ እዩ ቀዳማይ ነገር። ድሕሪኡ ካብኡ ክትቅጽል ትኽእል ኢኻ። ኦኬ፣ እዚ ፈጣሪየይ ከመይ ዓይነት ሓሳብ ሓስብ? ከምዚኣ። ኦኬ፣ ከምኣ ሓስብ ኣለኒ። እንታይ ዓይነት ኣካይዳ ነይርዎ የሱስ ክርስቶስ? ከምዚ ዓይነት ኣካይዳ። ኦኬ፣ ከምኡ ከይድ ኣለኒ እንዳበልና ነቲ መንነትና ወይ ነቲ ዜግነት ናይ መንግስቲ ኣምላኽ ክንለብሶ ኣለና፣ ኣብዚ ኮይና ኣለና ማለት እዩ። በዚ ምኽንያት እዚ ብርሃንና ነብርህ፣ ማለት ሰብ ክንሓልፍ ከለና ወዲ መንግስቲ ምዃንካስ ክፈልጠካ ኣለዎ ማለት እዩ። በካይዳኻ ድዩ፣ በዘራርባኻ ድዩ፣ ባይ ዘ ወይ በተሓሳስባና እውን፣ ኣተሓሳስባና እውን ክንቆጻጸሮ ወይ ኣብ ቅድሚ ኣምላኽ ከነግዝኦ ኣለና። ዋላ ብሓሳብካ ክትወድቕ ትኽእል ኢኻ። ቀንዲ እቲ፣ I think ኣነ ዝብሎ እቲ ቀዳማይ ጸላኢ ዝብሎነ ኣእምሮና እዩ። ምኽንያቱ ሰይጣን ወላ ሓንቲ ኣጽዋር የብሉን፣ ሓንቲ ሓይሊ የብሉን፣ ተሳዒሩ እዩ ኦልሬዲ። ግን እንታይ ይገብር? ናብ ሓሳብካ ይኸይድ እሞ ሓሳብካ ከም ትሰዓር ይገብረካ ማለት እዩ። ስለዚ ቀንዲ ነገር ሓሳብና እውን ክንቆጻጸሮ ኣለና። ዝዓበየ ቀንዲ ነገር ማለት እዩ። ኣብ ቅድሚ እግዚኣብሔር ከነግዝኦ ኣለና። ስለዚ መንነትና ንፍለጥ፣ ኣቦና ንፍለጥ፣ እቲ ሓድሽ ሰብ፣ እቲ ናይ ዜግነትና መንነትና ተረዲና ድማ ብኡ ክንመላለስ ኣብዛ ምድሪ እዚኣ ክሳብ የሱስ ትመጽእ ማለት እዩ። ክንጽበ ከለናስ ኮፍ ኢልና ኣይንጸበ ማለት እዩ። እታ መንግስቲ ኣምላኽ ከመይ ምዃናስ ኣርእየና ኣሎ፣ ኣካይዳ ኣርእየና ኣሎ። ስለዚ ክሳዕ ድመጽእ ብኣካል ክሳዕ ዝወስደና ኣብዚ ከለና ክንነብሮ ኣለና ማለት እዩ። ክንጅምሮ ኣለና። እቲ ላይፍ ስታይል ሲ ክንጅምሮ ኣለና ኣብዚ ከለና። ያ፣ ስለዚ ጎይታ ባረኩም። ንእሽተይ ጸሎት ክንጽሊ ኢና። ሃሌሉያ።